بسم أبون ودن منفس قدسن هذا أملاك أمين زخبركم صدراك زابير أملاك كورات أبطات أديتات أحوات كما حديركم لولا بحري زابير أملاكنا نس عزيز نحنا زحلونا كبرن مسجانان وداسين أمنخون لما نزل على من نعو يخنا لما أنتي كان فارق زابير أملاك نابتي كروسوس كتكونو زمدبك كاسب كتكون تقادل زبل عرس جرنا كان مهارينا እግዚአብሔር ከምህረና ከግሰጸና ቅዱስ ወአዱ ይሁን። ፊልጵስዩስ ምዕራፍ 3:12 ከምዚ ዝብል ቃል ተጻሒፍልና ኣሎ። ኣነ ነቲ ንዕኡ ንክኸውን ብክርስቶስ ኢየሱስ እተረኸብኩ ምእንቲ ክረኽቦ ንቅድሚት እደፍእ ኣለኹ እምበር ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ይብል። ስለቲ ህያው ቃሉ እግዚአብሔር አምላክና ዝኸበረን ዝተመስገነን ይሁን። እግዚአብሔር ንኹላትና ክጽውዓና ከሎ እንታይ ዓይነት ሰባት ክንከውን ከም ዝደልየናን ብኣናውን ኣበይን መዓስን እንታይ ክንገብር ከም ዝደልየና መደብ ኣለዎ። ጎይታና ኢየሱስ ክርስቶስ ነቶም 12 ሐዋርያት ክጽውዖም ከሎ ምስኡ ክኾኑን ክሰብኩ ምእንቲ ክልእኾምን ኢሉ ጸዊዕዎም። ማርቆስ ወንጌል ምዕራፍ 3:13 ዘሎ ኃይለ ቃል ንምልከት። እዞም ሰባት ልክዕ ከምዚ ኸማና ዝተፈላለየ ባህርያት ሒዞም ዝዓበዩ ዝተመላለሱ ሰባት እዮም ነይሮም። ጎይታና ኢየሱስ ክርስቶስ ግን ምስኡ ገይሩ ብቓልን ብግብርን በቲ ዝሓልፍዎ ኩሉ ውድቀትን ዓወትን እናመሃረ ናቶም ባህሪ እናቆረፀ ናብቲ ንሱ ዝደልዮ ባህሪ ዓይነት ሰብ ክበጽሑ ኣብኦም ብዙሕ ስራሕ ወይ ድማ ብዙሕ ወፍሪ ገይሩ እዩ። እዚ ስራሕ እዚ ብቐሊሉ ዝውዳእ ስለዘይኮነ ዋላ እውን ምስ ዓረገ ጎይታ ኢየሱስ ክርስቶስ ክሳብ ብህይወት ዝነበሩሉ ዘመን ብመንፈሱ ገይሩ ይሰርሖምን ናብቲ ዝደልዮ ናቱ ባህሪ የብጽሖምን ነይሩ እዩ። እግዚአብሔር ምስጋና ይኹን። እቲ ቀንዲ ዕላማ ናይዚ ኩሉ ስራሕ እዚ ነቲ ብኦም ገይሩ ኣብዚ ምድሪ ክሰርሖ ዝደለየ ኩሉ ብምልኣት ንምፍጻም ነይሩ። ጎይታና ኢየሱስ ክርስቶስ እውን ከምኡ እዩ ገይሩ። ክብሪ ምስጋና ይኹን ማለት ንኣቦ ወኪሉ ኣብዚ ምድሪ መጺኡ ኩሉ እቲ ኣቦ ዝሃቦ ዕዮ ዛዚሙ ጎይታ ኢየሱስ ክርስቶስ ነቦ ኣኽቢሩ ዕዩኡ ወዲኡ ናብ ኣቦ እዩ ተመሊሱ። ንሕና ድማ ኣብዛ ምድሪ ክሳብ ዘለና ብእግዚአብሔር እናተሰርሕናን ንዕኡ እናሰርሕናን ክንነብር ኢና ተጸዊዕና። ስለዚ ኢና ድማ ናብቲ ክርስቶስ ክንኮኖ ዝመደበና ሰብ ክንከውን ንጋደል ንብል ዘለና። ሐዋርያ ጳውሎስ እውን ቅድሚ ሕጂ ከም ዝረኸብክዎ ወይስ ቅድሚ ሕጂ ፍጹም ከም ዝኾንኩ ኣይኮነን ይብል ዘሎ። እንታይ ደኣ ናብቲ ዝተመደቦ ሕንጻት ናብቲ እግዚአብሔር ኢየሱስ ክርስቶስ ዝመደበሉ ናብኡ ንኽበጽሕ ወይ ከዓ ከምኡ ንኽኸውን እዩ ዝጋደልን ዝጎይን ነይሩ። ሐዋርያው ቅዱስ ጳውሎስ ብዛዕባ እዚ ኣርእስቲ እዚ ክዛረብ ከሎ እውን ኣብ ፊልጵስዩስ ምዕራፍ 3:9 እንታይ ኢሉ ነቲ ብሕጊ ዘምጽኦ ጽድቂ ይኹን ዝተምሃሮ ኩሉ ፍልጠትን ዝነበሮ ክብሪ ፈሪሳውነት ንክርስቶስ ምእንቲ ክረብሕ ብኡ ክርከብ ብሓቂ ስለቲ ብሉፅ ፍልጠት ክርስቶስ ኢየሱስ ጎይታ ኢለ ስሊኡ እዚ ኩሉ እተወጻዕኩ ኩሉ ከም ወጻዕ እቆጽሮ ከም ጓሓፍ እቆጽሮ ኣለኹ ኢሉ። ምክንያቱ ነቲ ብሰባት ብሉፅ ክቡርን ናእዳን ብሉፅን ክብርን ናእዳን ዘውህቦ ዝነበረ ፍልጠት መዝነት ክሓድጎ ፈቃደኛ እዩ ኮይኑ ሐዋርያ ቅዱስ ጳውሎስ ነቲ ንሱ ድሮ ዝፈልጦ ዝነበረ ንክርስቶስ ምእንቲ ክረኽቦን ክርስቶስ ድማ ንዕኡ ክረኽቦን ኢሉ እዚ ንዓመታት ዝፀዓረሉ ትምህርቲ ናይ ፈሪሳውያን ከም ዘይጠቅም ምክንያቱ ትምህርቲ ናይ ፈሪሳውያን ንክርስቶስ ንምርካብ ስለ ዘይጠቅም ናብ እንዳ ጓሓፍ ደርቢው ሓድሽ ህይወት ነቲ ብእምነት ክርስቶስ ዝርከብ ጽድቂ ሒዙ ክጓዓዝ ይመሪጹ ሐዋርያ ቅዱስ ጳውሎስ። ምክንያቱ ሐዋርያ ጳውሎስ ምሁር ፈላጢ ነይሩ፣ ግን ንክርስቶስ እቲ ፍልጠት ናይ ፈሪሳውያን እቲ ትምህርቲ ናይ ፈሪሳውያን ንክርስቶስ ዘርክብ ኣይኮነን ነይሩ ማለት እዩ። ስለዚ ድማ ንክርስቶስ ምእንቲ ክረኽቦ ክርስቶስ እውን ኣብኡ ምእንታን ክርከብ ነቲ ናይ ፈሪሳውያን ትምህርቲ ኩሉ ከም ጓሓፍ ቆፂሩ ይኸይዱ ማለት እዩ። ከመይ ኢሉ ንክርስቶስ ከም ዝሰዓቦን ናይ መጻኢ መደቡን ክገልጽ ከለካ ሐዋርያ ቅዱስ ጳውሎስ እንታይ ይብል? ኣሕዋተየ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ
ሓደ ነገር ዳ ኣለኒ እቲ ብድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተማጣጠርኩ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ፅዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ ብምባል ይገልጽ ማለት እዩ። እግዚአብሔር ስለቲ ቃሉ ዝኸበረን ተመስገነን ይሁን። ስለዚ በቲ ኣቐዲሙ ዝበፅሖ ከይተዝናነየ ነቲ ብክርስቶስ ንክበፅሖ ዝተኣማመነሉ ንክበፅሕ ብፀጋ ኣምላኽ ንቅድሚት ይጎይ ከም ዝነበረ ይገልጽ ኣሎ ሐዋርያ ጳውሎስ። ስለዚ ንሕና እውን ነቲ ድሮ ዝበፅሕናዮን ዝረኸብናዮን ካብ ካልኦት ብዙሓት ሰባት ፀብለ ዝበለ ክኸውን ይኽእል እዩ። እንተኾነ ግን ነቲ ክርስቶስ ክንኮኖ ዝደልየና ንምብፃሕ ብዙሕ እዩ ዝተረፈና እሞ ናብቲ ክርስቶስ ዝሓንፅፀልና መንገዲ ብትዕግስቲ ንቅድሚት ክንጎይ ይግባአና። ኣብ መንጎቲ ሕጂ ዘለናዮን ክርስቶስ ክንኮኖ ዝመደበናን ዓብይ ፍልልይ ዓብይ ጋግ እዩ ዘሎ። ስለዚ ነዚ ጋግ እዚ ወይ ነዚ ፍልልይ እዚ መዓልታዊ ንምፅባቡን ነቲ ናይ ብሓቂ ንስኻ መንነትካ ንኽትረኽቦን ብኡ ድማ ንጎይታ ብምልኣት ኣገልግልካ ምእንቲ ከተኽብሮን ድሕሪኻ ዘሎ እናረሳዕኻ ናብቲ ዝተረፈካ ንምብፃሕ ብኢየሱስ ክርስቶስ ተደጊፍካ ኩሉ ግዜ መዓልታዊ ክትጎይ ይግባአካ እዩ። ስለዚ ነቲ ጎይታ ዝመደበልካ መንነት ክትረኽቦን ክትነብሮን ኩሉ ግዜ ክትፅዕር ይግባአካ። እግዚአብሔር ኣምላክ ነዚ ክንገብር ከዓ መንፈሱ ክድግፈና ብመንፈሱ ክመልአና ቅዱስ ፈቃዱ ይኹነልና። እግዚአብሔር ስለ ዝመሃረና ዝገሰፅና ክብሪ ምስጋና ንዕኹኖ። ናይ ለማዓንቲ ፅናዕ ጥቕሲ ዕብራውያን ምዕራፍ 12 ፈቅዲ 1 ዘላኻ ነንብብ ኢና። ምእንቲ እዚ ንሕና ድማ ብክንዲዚ ዝኣክል ደበና ምስክር ተኸቢብና ከለና ንኩሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። በቲ ኣብ ቅድሜና ተሓንፂፅልና ዘሎ መንገዲ ከዓ በቲ ኣብ ቅድሜና ተሓንፂፅልና ዘሎ መቀዳደሚ ከዓ ብትዕግስቲ ንጉየ ይብለና። ስለቲ ህያው ቃሉ ዝኸበረን ተመስገን ይሁን። ኦ ጎይታ ኢየሱስ ክርስቶስ ናብቲ ዝተመደብካሉ መንነት ኦ እግዚአብሔር ኣቦይ ነቲ ዝመደብካሉ መንነት ለቢሱ ነቲ ዝመደብካሉ ኩሉ ዕዮ ፈፂሙ ዘኸበረካ ብሉፅ ፍጹም ኣብነት ዝኾነ ኢየሱስ ክርስቶስ ስለ ዝሃብካኒ ብጣዕሚ ኣመስግነካ ኣለኹ። ኣነ ድማ ነቲ ዝመደብካለለይ መንነት ብግቡእ ክላወሶ ናብኡ መዓልታዊ እናቐረብኩ ክኸይድን ብኩሉ እቲ ዝሃብካኒ ዕዮ ፈፂመ ምእንቲ ከኽብረካ ኣባኻ ብምልኣት ክውከል ብፀጋኻ ደግፈኒ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር።